سلام زخبركم تخطاتلت مدب لبونا نلوم معنتي كان مصحف حدا شحن حدا ليتتات علي بابان اتوم 4 سرقتن زبل زانتا قربلكم زلخو انت دافتيكمو لايك شير سبسكرايب بمقبار كومون كومنت بمصحف تتابعوني اللابو علي بابان اتوم 4 سرقتن ابتنت اوان اوشت حدا ناي فارس كتما علي بابان قاسم نستبهارو خلت تحواتي نبرو قاسم بلح سلا زنبره عنت هابتن نبرتن ካብ ስድራ ዝወረሰት ጓል ተመርዒዩ ኣብታ ከተማ ይነብሩ ካብ ዝነበሩ ሃፋትም ማእኸል ሓደ ንምዃን በቕዐ። አሊ ባባ ግን ከም ናይ ሓዊ ዓይነት ዕድል ስለ ዘየጋጠሞ ሓንቲ ንዕኡ ትመስል ድኻ ተመርዒዩ ኣብ ሓንቲ ዓምራቕ ገዛ ይነብር ነበረ። መዓልታዊ ገረብ ብምቑራፅን ብሰለስተ እዱግ ዕንፀይቲ ጽዒኑ ኣብቲ ከተማ እናሸጠ ኸኣ ይመሓደር ነበረ። ሓደ መዓልቲ አሊ ባባ ከም ኩሉ ግዜ ናብ ጫካ ኸይዱ እቶም ሰለስተ እዱግ ክሽከምዎ ዝኽእሉ ዕንፀይቲ ቆሪፁ ናብ ቤቱ ንምምላስ ኣብ ምድላው እናሃለወ ናብቲ ንሱ ዘለዎ ኣንፈት ዝመጽእ ዶሮና ካብ ርሑቕ ተዓዘበ። ኣተኪሩ ምስ ጠመቶ ኸኣ እቲ ዶሮና ኣብ ፈረስ ደይቦም ብዝጋልቡ ሰባት ምኽንያት ዝተበገሰ ምዃኑ ዝተባሃለ። ምናልባት እቶም ሰብ ፍረስ ሸፋቱ ክኾኑ ይኽእሉ እዮም ኢሉ ስለ ዝተጠራጠረን ዝፈርሐን ኣብ ልዕሊ ሓንቲ ዓባይ ገረብ ደይቡ ተሓብአ። እቶም ሰብ ፍረስ ናብኡ እናተጸግዑ ምስ መጹ ብዝሓዝዎ ብረትን ጸዋግ ገጾምን ሸፋቱ ምዃኖም ኣረጋገጸ። እቶም ሸፋቱ ልክዕ ዕብታት ሓቢኡላ ዝነበረ ገረብ ምስ በጽሑ ካብ ኣፍራሶም ጥርጥር ኢሎም ብምውራድ ኣፍራሶም ኣብ ጕንዲ እቶም ኣግራብ ኣሲሮም ጽዒኖሞ ዝነበሩ እንታይነቱ ዘይተፈልጠ ልቆታታት ኣውሪዶም ከዓ ኣብ መንኮም ተሰከምዎ። ኣብቲ ገረብ ተሓቢኡ ዝርኢ ንዝነበረ አሊ ባባ ከዓ እቶም ለቆታታት ወርቅን ብሩርን ዝበምልኡ ኮይኖም ተሰምዕዎ። ነቶም ሸፋቱ ፈቒዱ ከዓ 40 ምዃኖም ኣረጋገጸ። ካብኣቶም ብኹነታቱን ኣከዳድንኡን መራሒኦም ዝመስል ሽፍታ ከዓ ናብቲ አሊ ባባ ተሓቢኡሉ ዝነበረ ገረብ ጽግዕ ኢሉ ነቲ ብመንደቕ ዝተሰርሐ ዝመስል መንቀራቑሮ ሲሳም ተኸፈት ክብል ብዓውታ ሓተተ። ብቐጥታ ከዓ ዘይርአ ዝነበረ ማዕጾ ተኸፍተ። እቶም ሸፋቱ ከዓ ኣተው። ኩሎም ምስ ኣተው ከዓ እቲ ማዕጾ ባዕሉ ተዓጽወ። አሊ ባባ ነዚ ምስ ረአየ ካብታ ገረብ ወሪዱ ክስወር ሓሲቡ ነይሩ። እንተኾነ ካብቶም ሸፋቱ ሓደ ከም ገለ ኢሉ እንተወፂኡ እቶም ሸፋቱ ረኺቦም ሒዞም ዝቐትልዎ ስለ ዝመሰሎ ካብታ ገረብ ኣይወረደን። እቶም ሸፋቱ ኣብቲ ዋሻ ብዙሕ ድሕሪ ምጽናሕ ወፂኦም በቲ ረጒድ ድምፁ ምስ በለ እቲ ማዕጾ ተዓጽወ። ኣብ ፍራሶም ደይቦም ከዓ እናጋለቡ ኸዱ። አሊ ባባ ግን ምናልባት ሓደ ነገር ረሲዖም ተመሊሶም ከይመጹ ብዝብል ስግኣት ንቑሩብ ግዜ ኣብታ ገረብ ጸንሐ። እቶም ፈረሰኛታት ርሒቖም ካብ ዓይኒ ምስ ተሰወሩ አሊ ባባ ካብታ ገረብ ወሪዱ ናብ ታሕቲ እቲ ማዕጾ ቀሪቡ ከምቲ ሓላፊ እቶም ሸፋቱ ዝገበሮ ሲሳም ተኸፈት ክብል ወጨጨ። ብቐጥታ ከዓ ተኸፍተ። እቲ ዋሻ ጸቢብን ጸልማትን ክኸውን ይኽእል ኢሉ እኳ ሓሲቡ እንተነበረ ብድሙቕ ብርሃን ዝማዕረገ ገፊሕ ኣዳራሽ ኮይኑ ጸንሖ። ናብቲ ኣዳራሽ ዝኣቱ ዝነበረ ብርሃን ኣብቲ ናሕሲ ብዝነበረ ኸቢብ ቅርጺ ወይ ከዓ መስትያት ጉብታ እዩ ነይሩ። እቲ ናሕሲ ካብቲ መሬት ነዊሕ ብራኸ ነበሮ። ተወቒሩ ዝተሰርሐ እንትኸውን ኣብቲ መሬት ይኹን ኣብቲ መንደቕ ሓባጥ ጎባጥ ስለ ዘይነበሮ ዝተለሰነ ዝመስል ነይሩ። አሊ ባባ ብግፍሓትን ድምቀትን እቲ ኣዳራሽ ተገረመ። እቲ ብጣዕሚ ዘገረሙ ከዓ ካብ ወርቂ ብርን ኣልማዝን ዝተሰርሑ መጋየፅታት ኣብ ለቆታታት መሊኦም ምንባሮም እዩ። ኣብቶም ጽቡቓት ጣውላታት ዝነበሩ ፍሩታታትን ኣውርቕትን ርዩ ዝፈዘዘ አሊ ባባ ኣብ ካልእ ዓለም ዝኣተወ ኮይኑ ተሰምዖ። ናብቲ ውሽጢ ብምእታው ከዓ ሰለስተ እዱግ ክስከምኦ ዝኽእላ ወርቅታት ኣብ ለቆታታቱ መልአ። እዱጉ ምስ ጸዓነ ከዓ እንታይ ከም ዝጸዓነ ኸይፍለጥ ቁሩብ ዕንፀይቲ ብላዕሊ ገይሩሉ ንቤቱ ተበገሰ። ኣብ ቤቱ ምስ ኣተወ ከዓ ናይ ካንሸሎ ማዕጾ ዓጺኡ እተን ዕንፀይቲ ብምውራድ ነቲ ለቆታታት እናተሰከመ ገዛ እተዎ። ብድሕሪኡ ንበዓልቲ ቤቱ ጸዊዑ እቶም ለቆታታት እናፈትሐን ነቶም ኣውርቕቲ ብኣእዳውን እናሓፈሰን ምስ ረኣያ ብዘይ መጠን ተደሰተት። ክንዲዚ ዝኣክል መጠን ኣውርቕቲ ካበይ ከም ዘምጽኦ ምስ ሓተተቶ ብዛዕባ ናይቶም ሸፋቱ ዋሻ ባዕሎም እቶም ሸፋቱን ጠቕላላ ዘጓነፎ ነገርን ብዝርዝር ዕለላ። እታ በዓልቲ ቤቱ ብእንብዛ ሓጎስ ነቶም ኣውርቕቲ እናውፅአት ክትቆጽር ጀመረት። እንታይ ክትገብር ዘለኺ
ነዚ ኩሉ ቆፂርካ ይትውድዮን ኢኺ እኳ ደኣስ ቁሩብ ዘድልየና ትሪፍና ንግዚኡ ጉድጓድ ኩዒትና ንሕባዮ በላ አሊባባ። በዓልቲ ቤቱ ብሓሳብ በዓል ቤታ ተስማዕምዐት። እንተኾነ መጠን ሃፍትና ንምግማት ስለ ዝደለኹ ንስኻ ነቲ ጉድጓድ እስካብ ትኹዕት ካብ እንዳ ቃሲም ንእሽቶ ሚዛን ተለቂሐ ኸመጽእ ሽዑ ኣውርቕትና ንመዝኖ ኢላቶ ናብ እንዳ ቃሲም ገስገሰት። ናይ ኣጋጣሚ ቃሲም ኣብ ገዛ ስለ ዘይነበረ ንሰበይቲ ቃሲም ሚዛን ክተለቅሓ ሓተተታ። ሰበይቲ ቃሲም ከዓ ጽቡቕ ሕራይ እንተኾነ ሎማዓንቲ ክትመልሲ ኣለኪ ኢላ ነታ ሚዛን ንምምጻእ ናብ ሕጓ ኣተወት። ኣብዚ ግዜ ንምዃኑ አሊባባ እንታይ ረኺቡ እዩ ከምዚ ዓይነት ሚዛን ዝደልየ? ብዛዕባ እዚ ጉዳይ ክፈልጥ ኣለኒ ኢላ ኣብቲ ገልዒ ሚዛን ብሃሳስ ሳም ለኸየቶ። በዓልቲ ቤት አሊባባ ከዓ ኣብ ገዝኣ ምስ ኣተወት ነተውርቕቲ ካብ ልቆታታት እናውፅአት ክትመዝን ጀመረት። ኣብዚ ግዜ አሊባባ ጉድጓድ ይኹዕት ነበረ። መዚና ምስ ወደአት ከዓ ነታ ሚዛን ናብ እንዳ ቃሲም ክትመልሳ ተበገሰት። አሊባባ ከዓ ኣውርቕቱ ይቐብር ነበረ። ሰበይቲ ቃሲም ሚዛና ምስ ተቐበለት በቲ ሰም ዝተጣበቐት ሓንቲ ወርቂ ረኸበት። አሊባባ ወርቂ ብሚዛን ክመዝን ዝኸኣለ ብዝሒ ዘለዎ ውርቕቲ ካበይ ረኺቡ ማለት እዩ ኢላ ተገረመት። ሰብኣያ ቃሲም ምስ መፀ ከዓ ሃፍታም እየ እናበልካ ኢኻ ትምካሕ፣ እንተኾነ እቲ ድኻ ዝበሃል ሓውካ ካባኻ ዝበልጥ ሃፍታም ምዃኑ ኣይፈለጥካን። ንሱ ዘለዎ መጠን ሃፍቲ ካባኻ ከማኻ እናቆፀረ ዘይኮነስ ብሚዛን መዚን እዩ ብምባል በዓልቲ ቤት አሊባባ ተለቂሓ ዝመለሰታ ሚዛንን ተጣቢቓ ዝመፀት ወርቂ ነርአየቶ። ቃሲም ከዓ ሓዉ ብወዝቢ ከይተሓስበ ሃፍታም ኮይኑ ብምርካቡ ወርቂ ብሚዛን ንምምዛን ብምውቅዑን ብቕንዒ ሓረረ እምበር ኣይተሓጎሰን። ስለዚ ከዓ ሙሉእ ለይቲ ሰላም ከየበለ አሊባባ ብኸመይ ብሓደ ግዜ ተተኪሱ ከቢሩ ኢሉ ክሓስብ ሓደረ። ንፅባሓይቱ መሬት ከይወግሐ ኣንጊሁ ናብ እንዳሓዉ ኸይዱ ማዕጾ ኣንኳሕኩሐ። ምሰቶስ አሊባባ ድኻ እየ ትብል ስለካኒ ይምሰሊ ነይሩ። ንምዃኑ ኣየናይ ድኻ እዩ ዘለዎ ውርቕቲ ብሚዛን ዝመዝን ኢሉ ሓተቶ። እታ ኣብ ሚዛኑ ተጣቢቓ ዝተረፈት ወርቂ ከዓ ረአዮ። ንምዃኑ ክንደይ ዝኣክል መጠን ወርቂ ስለ ዘለካ እዩ ናይ ወርቂ ሚዛን ዘድልየካ ክብል ሓተቶ። አሊባባ ከዓ ሓውን ሰይቲ ሓውን ብዙሕ ወርቂ ከም ዘለዎ ስለ ዝተረድኡ ንሓው ሓንቲ ነገር ክሓብኣሎ ይደለየን። ስለዚ ከዓ ንዕንፀይቲ ኢሉ ምስ ወፈረ ዘጋጠሞ ነገራት ብዝርዝር ገለጸሉ። እቲ ወርቂ ዝቐበረሉ ቦታ ኣርዩ ከዓ ሓወይናተይ እዚ ብኣጋጣሚ ዝረኸብክዎ ልዑል ሃፍቲ ማዕረ ክንማቐል ስለ ዝደሊ ደስ ይበልካ በሎ። ቃሲም ግን ፍርቂ ካብ ሓዉ ካብ ክማቐል ባዕሉ ናብቲ ናይ ሸፋቱ ዋሻ ኸይዱ ኣብኡ ዝርከብ ሃፍቲ ኩሉ ንበይኑ ንምውሳድ ስለ ዝደለየ እቲ ዋሻ ኣበይ ከም ዝርከብ ንገረኒ፣ እንተዘይኮይኑ ግን ፖላይ ትፀዊዐ ከትሕዘከ ኢሉ ንአሊባባ ፈራርሖ። አሊባባ ከዓ ናይቶም ሸፋቱ ጭካነን ናይ ሓዉ ስስዐን ይፈልጥ ስለ ዝነበረ ብኣጋጣሚ ኣብ ውሽጢ እቲ ዋሻ ረኺቦም ከይቐትልዎ ስለ ዝሰግአ ሓዉ ናብቲ ዋሻ ከይኸይድ ከእሙኖ ፈተነ። ቃሲም ግን ንስኻ ስለ ናተይ ድሕንነት ዘእትወካ ኣይኮነን፣ ስቑኢልካ ጥራይ ንገረኒ ኣይፋል እንተኢልካ ግን ናብ እንዳ ፖሊስ ሓቢረ ዕድሜኻ ሙሉእ ክትሕየር ኢኻ በሎ። አሊባባ ከዓ ሓዉ ዝፈክሮ ኣብ ተግባር ከም ዘውዕሎ ስለ ዝፈልጥ ከትሕዘኒ ኢሉ ብምፍራሕ እቲ ዋሻ ኣበይ ከም ዝርከብን ማዕፅኡ ኸመይ ከም ዝኽፈትን ሓበሮ። ንፅባሓይቱ ቃሲም ኩሉ ሃፍቱ እቲ ዋሻ ግሒጡ ንምውሳድ 10 ብቅልቲ እናኸብከበ ናብቲ ዋሻ ኸደ። ኣብኡ ምስ በፅሐ ከዓ ሲሳም ተኸፈት ኢሉ ጨደረ። እቲ ማዕፆ ጋሕ ኢሉ ተኸፍተ። ምስ ኣተወ ከዓ ባዕሉ ተዓፅወ። እቲ ስሱዕ ቃሲም ኣብቲ ዋሻ ዝርከብ ዝነበረ ኣዝዩ ብዙሕ ሃፍቲ ምስ ረኣየ ኣዒንቱ ከኣምና ኣይከኣላን። ንብዙሕ ሰዓታት ኣውርቕትን መጋየፅታትን ካብ ዝተቐመጥሉ እናልዕለ ኣዝዩ ብምፍሳህ ክድህስሶም ንላዕሊ እናደርበየ ክቆልቦም ክብትኖምን ክእክቦምን ድሕሪ ምጽናሕ ናይ ስስዐ ሰኽራኑ ቁሩብ ምስ በረደሉ ኣብ 10 ብቅልቲ ክጽዕኖ ዝኽእል ብዙሕ ወርቅን መጋየፅን ኣብ ልቆታታት መሊኡ ምስ ወደአ እቲ ልቆታታት ካብቲ ዋሻ ውፅኡ ናብ ብቅልቲ ክጽዕን ሓሲቡ ኣብቲ ጥቓ ማዕጾ ቀሪቡ እንታይ ክብል ከም ዘለዎ ክዝክር ጀመረ። እንተኾነ ብበዝሒ ሓጎስ መንፈሱ ተረቢሹ ስለ ዝነበረ እንታይ ክብል ከም ዘለዎ ረሲዑ ሲሳም ተኸፈት ኣብ ክንዲ ምባል ባሎንጓ ተኸፈት ክብል ጀመረ። ሲሳም ብቋንቋ ዓረብ ካብ ዓይነታት እኽሊ ብምዃኑ ቃሲም ከዓ እዚኣ ይፈልጥ ስለ ዝነበረ ክጽውዕ ዘለዎ ናይ እኽሊ ዓይነት ምዃኑ ይዝክር ነበረ። እንተኾነ ኣየናይ ናይ እኽሊ ዓይነት ክጽውዕ ከም ዘለዎ ክዝክር ብዘይምኽኣሉ ስገም ተኸፈት
ምሸላ ተኸፈት ሽምብራ ተኸፈት እናበለ ዝተፈላለዩ ዓይነታት እኽሊ ብጭንቀት ብምጽዋዕ እቲ ማዕጾ ክረሓወሉ ፈተነ። ካብ ጽሩብ እምኒ ዝተሰርሐ እቲ ማዕጾ ግን ክረሓው ኣይከኣለን። ቃሲም ብፍርሒ ተዋሒጡ ካብ ሰውነቱ ርሃፅ ከም ማይ እናነጠበ መጠምጠሚኡ ካብ ርእሱ ፈቲሑ ኣብቲ መሬት ምስ ደርበዮ ከም ዝዓበደ ሰብ በይኑ እናተዛረበ ናብዚ ናብቲ ክንቀሳቐስ ጀመረ። ብኣውርቕቲ ዝመልኦም ለቆታታት ብርግሒት እናወቕዐን ነቲ ውርቕቲ ናብ መሬት እናገልበጠን ዋይ ኣነ እናበለ የልቅስ ነበረ። ዝኾነ ኮይኑ እቶም ሸፋቱ ካብ ዘረፈኦም ተመሊሶም ምስ መፁ ኣብ ጥቓቲ ዋሻ 10 ብቅልቲ ብምርኣዮም ተገረሙ። እዚአን ካበይ ዝመጻ ብቅልቲ እየን? ነንባዕሎም እናተዘራረቡ ናብቲ ዋሻ ተጸግዑ። ሓላፊኦም ሲሳም ተኸፈት ምስ በለ እቲ ማዕጾ ተኸፍተ። ቃሲም ኣብ ውሽጢ እቲ ዋሻ ኮይኑ ናይ ኣፍራስ ድምፂ ሰሚዑ ስለ ዝነበረ እቶም ሸፋቱ ተመሊሶም ምምፅኦም ተረዲኡ ነበረ። እንተኾነ ዋላ እኳ እቶም ሸፋቱ ብዘይ ጥርጥር ከም ዝቐትልዎ እንተፈለጠ ብደመ ነፍሲ ብዝከኣሎ መጠን ሂወቱ ንምትራፍ እቲ ማዕጾ ምስ ተኸፍተ ብቁልጡፍ ጎዩ ከምልጥ ኣብቲ ጥቓ ማዕጾ ንዝነበረ ናይቶም ሸፋቱ ሓላፊ ደፊኡ ደቆ። ንእሽቶ ምስ ጎየ ግን እቶም ካልኦት ሸፋቱ ኣብ ጓዮም ስለ ዝሓዝዎ ብጉራዲኦም ቆራሪፆም ቀተልዎ። እቶም ሸፋቱ ኣብ ውሽጢ እቲ ዋሻ ምስ ኣተውን ቃሲም ኣውርቕቲ መሊእዎም ዝነበሩ ለቆታታት ምስ ረኣዩን ነዚ ዋሻ ዝኸፍት ናይ ሚስጥር ቃል ብኸመይ ክፈልጥ ከም ዝኸኣለ ተዘራሪቦም ዝኾነ መረዳእታ ግን ክረኽቦ ይከኣሉን። ይኹን እምበር ንመጻኢ ከም ቃሲም ደፊሩ ኣብ ዋሻኦም ዝኣቱ ሰብ ንኸይፍጠር ከም መፈራርሒ ናይ ቃሲም ሬሳ ኣብ 4 ቆራሪፆም ብቐሊሉ ክረአ ኣብ ዝኽእል ቦታ ሰቒሎም ዝተበታተነ ሃፍቶም ኣኻኺቦም ካብቲ ዋሻ ወፁ። ሰበይቲ ቃሲም ሰብኣያ ክሳብ ምሸት ዘይምምላሱ ሻቁለታት ዛየደ። ክሳብ ፍርቂ ለይቲ ምምፅኡ ክትፅበ ድሕሪ ምጽናሕ ናብ ሓሙኣ ኣሊባባ ኺዳ ሓዉ ንጉሆ ናብቲ ናይቶም ሸፋቱ ዋሻ ምስ ከደ ከም ዘይተመለሰ ዝኾነ ሕማቕ እንተዘየጓንፎ ከዓ ክሳብ ሕጂ ከም ዘይጸንሕ እንታይ ምግባር ከም ዝሓይሽን ሓተተቶ። ኣሊባባ እውን ብተመሳሳሊ ስግኣት እንተሓደሮ እኳ ሰበይቲ ሓዉ ከይትሽበር ኢሉ ምናልባት ሰባት ከይርእይዎ ክሳብ ዝድቅሱ ብምሕሳብ ይጽበ ይህሉ ይኸውን። ክሳብ ንጉሆ ተዘይመጺእ ግን ኣነ ባዕለይ ከይደ ክደልዮ የበላ። ንጽባሓይቱ ረፋድ ኣሊባባ ኣእድጉ እናኸብከበ ንሓዉ ክደሊ ናብቲ ዋሻ ኸደ። ኣብኡ ምስ በጽሐ ከዓ እስተንጠባጠበ ደም ስለ ዝረኣየ ኣዝዩ ሰንበደ። ሲሳም ተኸፈት ኢሉ ውሽጢ ምስ ኣተወ ኣብ 4 ቦታ ተቆራሪጹ ኣብ ቅድሚት ማዕጾ ተንጠልጢሉ ዝነበረ ናይ ሓዉ ሬሳ ሪኡ በኸየ። ናይ ሓዉ ዝተቆራረጸ ስከሬን ገጣጢሙ ክቐብሮ ስለ ዝደለየ ካብቲ ዝተሰቐለ ውሪዱ ብጨርቂ ጠቕሊሉ ኣብ ሓደ ኣድጊ ምስ ጸዓኖ ኣብቶም 2 እዱግ ኣውርቕቲ ጽዒኑ ብላዕሊ ከዓ ንመሸፈኒ ቁሩብ ዕንፀይቲ ረብሪቡ ክሳብ ዝመሲ ካብቲ ዋሻ ርሒቑ ዝርከብ ሕዛእቲ ተሓቢኡ ውዒሉ ምስ መሰየ ናብ ገዝኡ ኸደ። ኣብ ገዝኡ ምስ ኣተወ ንሰበይቱ ጸዊዑ ንቃሲም ሸፋቱ ከም ዘቐተልዎ ሓበራ። ብድሕሪኡ እቲ ሬሳ ሓዉ ዝተሰከመ ኣድጊ ኸውኪቡ ናብ እንዳሓዉ ኸደ። ምስ እንኳሕኩሑ ከዓ ሞርጊያና ዝተባሃለት ኣዝያ ጽብቕትን በላሕን ናይ ቃሲም ሰራሕተኛ ኸፈተተትሉ። ማዕጾ ክትቁልፎ ድሕሪ ምሕባር ሓደ ዓብ ሚስጥር ክነግረክ እየ። መቸም ቃሲም 10 ብቅልቲ እናኸብከበ ከም ዝወፀ ርኢኽዮ ኢኺ። ኣብቲ ዝኸዶ ሸፋቱ ረኺቦሞ ብግፍዒ ቀቲሎሞ። ካባኺ ዝሕባእ ናይ ቤተሰብ ሚስጥር ስለ ዘይህሉ እቶም ሸፋቱ ንምንታይ ከም ዝቐተልዎ ንቕድሚት ክትሰምዕዮ ኢኺ። ይኹን እምበር ኣብ ማውታ ቃሲም ካባና ወፃኢ ዝኾነ ሰብ ክፈልጥ የብሉን። ስለዚ ብተፈጥሮ ከም ዝሞተ ምሲልና ሬስኡ ክንቀብሮ ኣለና። በሊ ሕጂ ንሰበይቱ ጸውዕለይ ብዛዕባ እዚ ጉዳይ ክነግራ በላ። ምስ መፀት ከዓ ዝፈትወክን ዘኽብረክን ሓፍተይ ዘርዳእኪ መሕዘኒ እኳ እንተኾነ ክነግረክ ኣለኒ። ሰብኣይኪ ናይቲ ዋሻ ሸፋቱ ረኺቦሞ ቀቲሎሞ እዮም። ስለ ዝኾነ ሓዘን ከውፅኢ ብዛዕባ ማውትኡ ዝኾነ ሰብ ክፈልጥ ስለ ዘይብሉ ብምስጢር ሒዝና ናይ ተፈጥሮ ሞት ዝሞተ ምሲልና ሬስኡ ክንቀብሮ ኣለና። ብድሕሪኡ ከዓ ንስኽን ሞርጊያናን ምሳና ክትነብራ ኢኽን። ሰበይቲ ቃሲም ሰብኣያ ብምማቱ በኸያ ሓዚና ምስ ገደፈቶ ኣሊባባ ብዝበላ ተሰማሚዓ ስለ ዝገበረላን ንቐጻሊ ክገብረላ ስለ ዝሓሰቦን ኣመስገነቶ። ድሕሪ ቁሩብ ጸኒሒት ከዓ ሞርጊያና ናብ ሓደ ቀማሚ መድሓኒትና ጉዕዒት ከይዳ ሃንደበታውን ቅልጡፍን ሕማም ንዝሓዞ ሰብ ዝኸውን መድሓኒት ሓተተት። ምስ ሃባ ኣብ ገዛኹም መን ሓሚሙ በላ ይፈልጣ ስለ ዝነበረ ኣይሃብካ እዩ ዓሞይ ቃሲም እዩ። ሎሚ ንጉሆ ጥዑይ እዩ ነይሩ። ቁርሲ በሊዑ ካብ ገዛ ምስ ወፀ ቁሩብ ደንጊዩ ብዕርኽቱ ተደጊፉ መጺኡ።
ቀልጢፈ ዝመድሓኒት ክህቦ ኢላ ብተህዋኽ ወፀት። ኣብታ ዕለት ኣሊባባን ሰበይቱን ዝተጨነቑ መሲሎም ናብ እንዳ ቃሲም ክመላለሱ ወዓሉ። ንምሸቱ ከዓ ኣንስቲ ቃሲምን ኣሊባባን ኣውያትን ብኽያትን ጀመራ። ሞት ቃሲም ምስተነግረ ኣብ ኣፍ ሞት ከም ዝነበረ ኩሉ ጎረባብቲ ሰሚዑ ብምንባሩ ዝኾነ ሰብ ኣይተገረመን። ንፅባሒትኡ ሞርግያና አንጊሃ ተስያ ሙስጦፋ ናብ ዝበሃል ሓደ ሽማግለ ሰፋይ ጫማ ኸይዳ ባባ ሙስጦፋ ከመይ ተሓድር መስፈን ጅማትን ሒዝካ ንሓንቲ ግዜ ምሳይ ክትከይድ ደልየ ነይረ። ኣብ መንገድና ዓይንኻ ሸፊነን ናብ ገዛይ ክመርሐከ ኣብኡ ምስ በፃሕና ትሰርሐለይ ነገር ኣሎ ኢላ ሓንቲ ዲናር ወርቂ ሃበቶ። እቲ ሽማግለ ንሞርግያና ስለ ዘይፈልጣ እንታይ ዓይነት ስራሕ ኮይኑ ደኣዩ ክንዲ ዝኣክል ገንዘብ ዝሃበትኒ? እዛ ሰበይቲ ኣዝያ ሃፍታም ክትከውን ኣለዋ፣ ተወሳኺ ገንዘብ ክረክብ ኣለኒ ኢሉ ስለ ዝሓሰበ እዛ ጓለይ ክተስርሐኒ ዝሓሰብክዮ ስራሕ ዘይሕጋዊ ተዘይኸውን ነይሩ ዓይነይ ሸፊንኪ ገዛኸይ መወሰድክንን ነርኪ። ንገንዘብ ኢለ ፅባሕ ዝሕተተሉ ስራሕ ወንጀል ክሰርሕ ስለ ዘይደሊ ምሳኸይ ከይድኒ የበላ። ሞርግያና ከዓ ተወሳኺ ገንዘብ ከም ዝደለየ ስለ ዝተረድኣ ሓንቲ ዲናር ወርቂ ምስ ወሰኸትሉ ብዘይገለ ዘረባ ካብ ኮፍ ዝበለሉ ተሲኡ መሳርሒኡ ወይ ከዓ ናውቱ ሒዙ ተበገሰ። ኣብ ሓደ ቦታ ምስ በፅሑ ከዓ ብፀሊም ጨርቂ ኣዒንቱ ሸፊና እናመርሐት እንዳ ቃሲም በፅሑ። ኣብቲ ሬሳ ዘለዎ ክፍሊ ምስ ኣተው ኣዒንቱ ከፊታ እቲ ኣብ 4 ቦታ ዝተቆራረፀ ሬሳ ክሰፍየላ ከም ዝደለየትን ምስ ወድአ ተወሳኺ 1 ዲናር ወርቂ ከም ትህቦን ነገረቶ። ሰንቢዱን ፈሪሑን እኳ እንተነበረ እቲ መጠን ገንዘብ ስለ ዘሐጎሶ ቀልጢፉ ሰፋፊኡ ወድአ። ወርቂ ሂባ ብፀሊም ጨርቂ ዒንቱ ሸፊና ኣብታ ናይ መጀመርያ ቦታ ፅሓ ፈትሐቶ። ኣሊባባን ንሞርግያናን ናይ ቃሲም ሬሳ ተኸቲሎም ናብ መቃብር እንትኸዱ ከም ባህሊ ተዓዲ ሰበይቲ ቃሲም ኣብ ገዛ ተሪፋ ምስ ኣዝማዳ ንዕረኽታን ወይ ከዓ መሓዙታን ክትበክብ ብምፅናሓ ኣብ ማውትኡ ተፈጥራዊ እምበር ሓደጋ ኢሉ ዝጠርጠረ ሰብ ኣይነበረን። እቶም 4 ሸፋቱ ናብ ዋሻኦም ተመሪሶም ምስ መፁ ናይ ቃሲም ኣስከሬን ኣብ ዝተንጠለጠለሉ ቦታ ስለ ዝሰኣንዎን ኣውርቕቶም ስለ ዝተወሰደን ስለ ዝተረድኡ ሓላፊኦም ኣከቦም። ክሳብ ሎሚ ሃፍትና ኣበይ ከም ነቐምጦ ዝፈልጥ ሰብ ኣይነበረን። ሎሚ ግን ከም ዝተፈለጠ ግልፂ እዩ። ብዛዕባ እዚ ዋሻ ኸባና ወፃኢ ዝፈልጥ እቲ ቆራሪፅና ዝቐተልናዮ ሰብኣይ ጥራይ ከም ዘይኮነ እውን ዝተረድአኩም ይመስለኒ። ብዛዕባ እዚ ዋሻ ዝፈልጥ ካልእ ሰብ ስለ ዘሎ ንዕኡ ረኺብና ክንቀትሎ ኣለና። እንተዘይኮይኑ ግን በብግዚኡ ሃፍትና እናተወሰደ ክውዳእ እዩ። ብተወሳኺ ከዓ ንሂወትና ዘስግእ ኩነታት ክፍጠር ይኽእል። ስለዚ ሓደ ኸባኹም ዝኾነ ናይ ኩናት መሳርሒ ከይሓዘ ናይ ነጋዳይ ክዳን ተኸዲኑ ከተማ ኣትዩ ናይቲ ዝቐተልናዮ ሰብ መንነትን ኣበይ ነብር ከም ዝነበረን ሰሊሉ ክረኽቦ ኣለዎ በሎም። ሓደ ሽፍታ ከዓ ብገዛእ ፍቓዱ ጉቦ ክወፃእ ፍቓደኛ ኮነ። መልክዑ ተለኻኺዩን ኣርተፊሻል ጭሕሚ ገይሩን ከዓ ከተማ ኣተወ። ብኣጋጣሚ ኣብቲ ሰዓት ተኸፊቱ ዝነበረ ድንኳን ናይ ሙስጦፋ ስለ ዝነበረ ከመይ ሓዲርካ ባባ ብጋሕጋሕ ከማኻ ዝበለ ሽማግለ ሰብኣይ ንኩሉ ሰብ ቀዲሙ ድንኳኑ ምኽፋቱ ኣገሪምን እዩ። ንምዃኑ መሬት ከይወግሐ ዒንትኻ ከመይ ርኢልካ ጫማ ትሰፈለኻ ክብል ሓተቶ። ሙስጦፋ ከዓ ዝወደይ ድንኳነይ ኣንጊሄ ዝኸፈትኩ ጉዳይ እንጀራ ኮይነን እምበር ደቂ ሰንተ ዘርፊ ደይመፀላእኹን። ኣዒንተይ ከዓ ጥዑያትን ብብርሃን ዝተመልኡ እዮም። ኣንጊሄ ጫማ ምስፋየ ዘይኮነስ ኣብ ሰሙን ዝተቆራረፀ ሬሳ ኣብ ቁርብትለይ ብርሃን ዝኣትዎ ጸላም ገዛ እናሰፋኹ እንተትርእየኒ ከመይ መተገረምካ ማለት እዩ ክብል መለሰ። እቲ ሽፍታ ብዘይገለ ድኻም ዝደለዮ ሓበሬታ ብምርካቡ ብውሽጡ እንተተሓጎሰ እኳ ዘይተገደሰ ክመስል ናይ ምንታይ ሬሳ ይወደይ ክብል ሓተተ። ሬሳ መስፋየይ እምበር ናይ መን ሬሳ ናበይን ከም ዝሰፈኹ ክነግረካ ኣይክእልን ኢሉ መለሰ። እቲ ሽፍታ ከዓ ሓንቲ ዲናር ወርቂ ካብ ጅቦ ውፅኡ ምሳቦ ሓቂ ዘረባ ዝኾነ ሚስጥር ናይ ምፍላጥ ድሌት የብለይን፣ ግን ኣበይ ሬሳ ከም ዝሰፈኻ እንተነገርካኒ እንታይ ፀገም ኣለዎ በሎ። ሙስጦፋ እታ ዲናር ወርቂ ኣብ ጅቦ ድሕሪ ምእታው ናብቲ ሬሳ ዝነበሮ ቦታ እንትወስዱንን እንትምልሱንን ዓይንተይ ሸፊኖም ስለ ዝነበረ እቲ ገዛ ኣበይ ከም ዝኾነ ክፈልጦ ይክእልን በሎ። ዓይንትኻ ሸፊነ እንተወሰድኩኻ ምናልባት ዝኸድካሉን ዝተመለስካሉን መንገዲ ክትዝክር ስለ ትኽእል ከምኡ ጌርና ንፈትን በሎ። እቲ ሽማግለ ብሕርቃን ዝኸድኩሉ መንገዲ ብዓይነይ ስለ ዘይራኽቦ ተሸፊነ ኮነ ከይተሸፈንኩ እቲ ገዛ ክረኽቦ ይክእልን፣ ዘይኸውን ነገር ኣይትሕተተኒ፣ እንተደሊኻ ዝሃብካንን ገንዘብ ክትወስድ ትኽእል ኢኻ ኢሉ ኢዱ ናብ ጅቡኡ ሰደደ።
ሽዑት ሽፍታ ኢዱ ናብ ጅቦ እትዩ ንሙስጠፋ ቀዲሙ ብምውፃእ ካልእ ዲናር ወርቂ ሃቦ። ሙስጠፋ ኣዝዩ ስለ ዝተሓጎሰ እንተኮይኑ ኢልና ዳ ሓራይ ንፈትን ኣነ ግን በቲ ዝበልከዮ መንገዲ ንረኽቦ ይመስለኒ ኢሉ ምስቲ ሽፍታ ንምኻድ ተበገሰ። ሙስጠፋ ነቲ ሽፍታ ሒዙ ክሳብ እቲ ሞርግያና ዒንቱ ብጨርቂ ዝሸፈነትሉ ቦታ ምስ ኣብፅሖ እቲ ሽፍታ ዒንቱ ብመንዲል ሸፊኑ ነቲ ሽማግለ እናመርሐ ጉዕዞ ጀመረ። ዋላ እኳ ዒንቲ ሙስጠፋ እንተተሸፈና ናይ ምዝካር ክእለት ስለ ዝነበሮ ነቲ ሽፍታ ናበየናይ ኣንፈት ክኸይድ ከም ዘለዎ እናሓበረ እናተጓዓዙ ኣብ ሓደ ኣፍ ደገ ገዛ ምስ በፅሑ ሙስጠፋ ብሃንደበት ጠጠው በለ። እታ ገዛ እዚኣ ክትከውን ኣለዋ በሎ። እቲ ሽፍታ ዒንቲ ሙስጠፋ ከይከፈተን ኣብቲ ገዛ ምልክት ገበረ። ዒንቲ ከፊቱ ከዓ እዚ ገዛ ናይ መን ምዃኑ ሓተቶ። ይፈልጦ ስለ ዘይነበረ ግን ኣሰናበቶ። ቁሩብ ፀኒሐ መርግያና ብኣጋጣሚ ካብ ገዛ እንትትወፅእ ብቾክ ዝተገበረ ምልክት ሪኣ ገለ ተንኮል ተዘይህሉ ኣብ ገዛና ምልክት ዝገብር ሰብ የለን ኢላ ስለ ዝሓሰበት እቲ ምልክት ዝገበረ ሰብ ክደ ነገር መታን ኣብቲ ከባቢ ዘለዉ ገዛውቲ እናዘረት ተመሳሳሊ ምልክት ገበረትሎም። እቲ ሽፍታ ናብቲ ዋሻ ምስ ተመለሰ ሜላ ተጠቂሙ ተቐቲሉ ናይ ዝተወስደ ሰብ ገዛ ከም ዝረኸቦ ንዕርኽቱ ሓበረ። ብዙሕ ሞገስ ከዓ ረኸበ። ግዜ ክነጥፍእ የብልናን ጉራዴታትኩም ሓዙ በበይንና ከተማ ምሳተና ኣብቲ ኣደባባይ ናይቲ ከተማ እንተኣኻኸብ ሽዑ ምልክት ናብ ዝተገበረሉ ቤት ከድና ሓኒና ክንፈዲና በሎም። ሓላፊቶም ሸፋቱ ከይተፈለጡ ከዓ ከተማ ኣተዉ። እቲ ምልክት ዝገበረ ሽፍታ እናመርሖም ከዓ ናብቲ ገዛ ወሰዶም። ሞርግያና ምልክት ዝገበረትሉ ገዛ ምስ ረኸቡ ከዓ ሓለቓቲ ገዛ እዚ እዩ በሎ። እቲ ሓላፊ ሸፋቱ ከዓ ነቲ ከባቢ ጠሞቶሞ ምልክት ዝተገበረሉ ካልእ ገዛ ስለ ዝረኣየ ነቲ ሽፍታ ኣየናይ ኢሉ ሓተቶ። እቲ ሽፍታ ኣብዚ ግዜ እዚ ነቲ ካልእ ምልክት ስለ ዝረኣየ ተደናጊሩ ዝብሎ ጠፍኦ። ቁሩብ ምስ ተንቀሳቐሰ ከዓ ካብ 4-5 ገዛውቲ ተመሳሳላይ ናቾክ ምልክት ስለ ዝረኣየ ናይ ቃሲም ገዛ ክረኽቦ ይከኣለን። ሓላፊ ሸፋቱ ኣዝዩ ሓሪቑ ናብቲ ናይቲ ከተማ ኣደባባይ ተመለሰ። ድኻምና ኾንቱ ስለ ዝተረፈ ብዝመፃናዮ መንገዲ ናብ ዋሻና ክንምለስ ኢና በሎም። ኣብ ዋሽኦም ምስ ተመለሱ ከዓ ኣጋጊና ንዝበለዎ ሽፍታ ብሞት ክቕፃዕ ፈረድሉ። ብጉራዴ ክሳዱ ቆሪፆም ከዓ ቀተልዎ። ንፅባሒቱ ናይቶም ሸፋቱ ሓላፊ ባዕሉ ከተማ ኸይዱ ብሓገዝ ሙስጠፋ ናይ ኣሊባባ ገዛ ረኸቦ። ካብቲ ቀዳማይ ሽፍታ ጌጋ ስለ ዝተምሃረ ከዓ ናብቲ ገዛ እናተመላለሰ ሕድሕድ ነገራት ከም ዘይርስዖ መፅንዐ። ናብቲ ገዛ ክእትውዎ ዝኽእሉ ካብ ጎረቤት ዝፍለየሉ ነገራት ተፅኒዑ ወድአ። ብድሕሪኡ ተኸተልቱ ኣኪቡ ዝደልዮ ገዛ ብዘይ ጥርጥር ስለ ዝረኸቦ ሕነ ክፈዲ ዘኽእሎ ትልሚ ስለ ዝተለመ ኩሎም ሓደ ልቢ ኮይኖም ክተሓባበሮ ጠንቀቖም። ሓላፊ ሸፋቱ ኣብ እንዳ ኣሊባባ ኣትዩ ሕነ ክፈዲ ዝመደቦ ሜላ ነይሩ። ስለ ዝኾነ ከዓ 39 መራቢል ካብ ከተማ ግዜኡ ነታ ሓንቲ መርቢል ዘይትመሊኡ ነተን ዝተረፋ ሸፋቱ እተወለን ወይ ከዓ ሓብአለን። ነተን መራቢል ብዝግባእ ምስ ከደነን ኩለን መራቢል ዘይቲ ዝመልኣ መታን ክመስላ ኣብ ኣፉ ቁሩብ ዘይቲ የፍሰሰሉ። ብድሕሪኡ ኣብ ኣብቅልቱ ፅዒኑ ሒዝዎም ከተማ ኣተወ። ብቐጥታ ከዓ ናብ እንዳ ኣሊባባ ኸደ። ከም ኣጋጣሚ ንኣሊባባ ኣፍ ደገ ገዝኡ ረኸቦ። ጥዕና ይሃበለይ ጎይታይ፣ ኣብዚ ከተማ ዘይቲ ክሸይጥ ኣብ ቅልተ ፅዒነ ካብ ርሑቕ ዓዲ የመፀ ነይረ። እንተኾነ መሲኒ መሕደሪ ስለ ዝሰኣንኩ ንሎሙ ለይቲ ምስ ንብረተይ ኣብ ገዛኹም መሕድሩኒ በሎ። ኣሊባባ ከዓ ነቲ ሰብኣይ ክዛረብ ከሎ ይሪኦ ስለ ዝነበረ ቅድሚዚ ኣብ ሓደ ቦታ ርእይዎ ዝፈልጥ መስሎ። እንተኾነ ሓሲቡ ኣበይ ርእይዎን ድምፂ ሰሚዑ ከም ዝነበረን ክዝክር ኣይከኣለን። ኣብቲ እዋን መንገደኛ ምሕዳር ክቡር ባህሊ ስለ ዝነበረ ብሓጎስ ተቐበሎ። ዝድቅሰሉ ክፍሊ ተዳልየሉ እተን ኣብቅልቲ ናብ መሕደሪ ኣብቅልቲ ተወሲደን ፅዕነተን ወሪዱ ዝምገብኦ ሳዕሪ ክወሃበን ኣዘዘ። ብድሕሪኡ ንሞርግያና ፀዊዑ ነቲ ጋሻ ጥዑም መግቢ ክተቕርበሉ ኣዚዙ ናብ መደቀሲ ክፍሉ ኸደን። እተን ኣብቅልቲ ናብ መሕደሪአን ምስ ኣተዋ ሓላፊቶም ሸፋቱ ንብረቱ ዝርኢ መሲሉ ናብ ሕድሕድ መርቢል እናተፀግዐ ኣብቲ መረባዕ ፀፀር ብምድርባይ ምልክት ምስ ሃቦም ካብ ዝተሓብኡሉ መርቢል ክወፁ ነቶም ተኸተልቶ ፍለጦም። ብድሕሪኡ ናብ ዝተዳለወሉ መደቀሲ ኸይዱ ድራር ቀሪቡሉ በሊዑ ሰትዩ ምስ ወድአ ከይጠርጠር ኣብ ውሽጢ ክፍሊ በርህ ንዝነበረ ፋኖስ ኣጥፊኡ ኣብ ዓረቱ ተጋደመ። ኣብቲ ዕለት ሞርግያና ተዳልዎ ነገር ስለ ዝነበራ ኣይደቀሰትን ኣምስያ። እንተኾነ ስርሓ ከይወድአት ናይ መመገቢ ክፍሊ ፋኖስ ዘይትወድያ ጠፈት።
በአጋጣሚ ኣብቲ ገዛ ዘይትኾነ ሽምዓ ስለ ዘይነበረ እንታይ ተገበርኩ ይሕሸኒ ኢላ እናተጨነቐት እቲ ነጋዳይ ጽዒንዎ ዝመፀ ዘይቲ ምዃኑ ዘከረት። ዝነበረታ ምርጫ እዚኣ ጥራይ ብምዃና ካብ ሓዲኡ መርቢል ቁሩብ ዘይቲ ክትቀድሕ ናብቲ መጀመርያ ዝረኸበቶ መርቢል ተጸግዐት። ኣብቲ መርቢል ዝነበረ ሽፍታ ከዓ ክትመጽእ ከላ ርጋጽ እግሪ ሰሚዑ ስለ ዝነበረ ሓላፊኡ ዝመፀ መሲልዎ ክንወፅእ ዶ ኢሉ ክዛረብ ሰምዐቶ። ዋላ እኳ ብዘይቲዩ መሊኡ ዝተባሃለ መራቢል ሰብ ከም ዘለዎ እንተፈለጠት ሞርጋና ቆቋሕ ስለ ዝነበረት ኣውያት ኣየስምዐትን። ዋላ እኳ እንተሰንበደት ነብሳ ተቆጻጺራ ድምፂ ሓፊሳ ጽናሕ ገና እዩ ኢላ ናብ ካልእ መርቢል ከደት። ካብ ኩሉ ከዓ ተመሳሳሊ ሕቶ ቀሪቡላ ተመሳሳሊ መልሲ ከዓ ሂባ። እታ ናይ መወዳእታ መርቢል ግን ብዘይቲ መሊኣ ስለ ዝረኸበታ ናብቲ መመገቢ ክፍሊ ተመሊሳ ፋኑስ ወልዐት። ብድሕሪኡ ሓደ ዓብ ድስቲ ሒዛ ናብቲ መራቢል ከደት እሞ ዘይቲ መሊኣ ናብ ክሽነ ተመሊሳ ኣብ ሓዊ ሰኽተተቶ። ፈሊሑ እንትግንፍል ድምፂ ከየስምዕ ብምጥንቃቕ ናብቲ መራቢል ከይዳ ንሕድሕድ መራቢል እናኸፈተት ዝፈልሐ ዘይቲ ኣብ ርእሲ እቶም ሸፋቱ ደፊኣ ወዲኣቶም ናብ ክሽነ ተመልሰት። ብድሕሪኡ ፋኑስ ኣጥፊኣ ሓላፊ እቶም ሸፋቱ እንታይ ከም ዝገብር ኣብ መስኮት ተጸጊዓ ክትዕዘቦ ጀመረት። ድሕሪ ፍርቂ ሰዓት ሓላፊ እቶም ሸፋቱ ማዕጾ ከፊቱ እንተረኣየ እቲ ካንሸሎ ጸጥ ኢሉ ረኸቦ። ኩሉ ዝደቀሰ ስለ ዝመሰሎ ቀሲሉ ካብ መደቀሲኡ ወፂኡ ቁሩብ ጸጸራት ካብ መሬት ኣልዒሉ ናብ ዚንጎ ሰንደወ። ካብቲ መሕደረ ብቅልቲ ዝኾነ ሰብ ስለ ዘይወፀ ብዙሕ ጭንጫታት መሊሱ ናብቲ መራቢል ሰንደወ። ዋላ እኳ እቶም መራቢል ኳሕኳሕ ዝብል ድምፂ እንተውፅኡ ሓደ ሽፍታ ዘይምውፅእ ግን ተገረመ። ዝነበሮ ምርጫ ናብቲ መራቢል ከይድካ ምርኣይ ስለ ዝኾነ ቀሲሉ ኸይዱ ነቲ ናይ መጀመርያ መርቢል ሽፍታ ተጸጊዑ ድቂስካ ዲኻ ኢሉ ክሓትት ክብል ዝተጠበሰ ስጋ ጨነዎ። በዚ ተገሪሙ ከዓ ነቲ መርቢል ከፈቶ። ሕማቕ ጨና ካብቲ መርቢል ወፂኡ ስለ ዝዓፈኖ ነቲ መርቢል ቀልጢፉ ዓፀዎ። ንኹሉ መራቢል እናዘረ ምስ መርመረ 38 ሸፋቱ ብዘይቲ ተጠቢሶም ከም ዝሞቱ ተረድአ። ብከቢድ ራዕዲ ከዓ ብደጎል ነጢሩ ምለጠ። ሞርጋና ኣብቲ መስኮት ተጸጊዓ ሓላፊ እቶም ሸፋቱ እንታይ ከም ዝገብር ትዕዘብ ስለ ዝነበረት ኣብቲ መሕደሪ ኣብ ቃል ከይዱ ብዘይ ምምላሱ ብደጎል ምምላጡ ተረዲእዋ ተሓጎሰት። ፋኑስ ኣጥፊኣ ከዓ ናብ መደቀሲኣ ኸደት። ንጽባሕይቱ ንግሆ ምስ ረፈደ ኣሊባባ ካብ መደቀሲኡ ወፂኡ ናይቲ ነጋዳይ መራቢል ስለ ዝረኣየ ንሞርጋና ጸዊዑ እቲ ነጋዳይ ክሳብ ሕጂ ኣይከደን ድዩ ኢሉ ሓተታ። ንሳ ከዓ ና ዘርኤካ ነገር ኣሎ ኢላ ሒዛቶ ናብቲ መራቢል ኣምርሐት። ኣብኡ ምስ በጽሖ ከዓ ናይቲ መጀመርያ ዘሎ መርቢል ከፊቱ ክሪኦ ሓተተቶ። ኣሊባባ ነቲ መርቢል ከፊቱ ምስ ረኣዮ ናይ ዝሞተ ሰብ ኣስከሬን ብምርኣዩ ሰንቢዱ ናይቲ መርቢል መኽደን ካብ ኢዱ ወደቐ። ንሞርጋና ብሕርቀን እንታይ ክተርእየኒ ክየምፂኽኒ በላ። ንሳ ከዓ ብምርግጋዕ ኣይትሕራቕ ኣይትሰንብድካ እቲ ካልኦት መራቢል ከፊተም ሰረኣኹኻ ዝነግረካ ነገር ኣሎ በለቶ። ንኹሎም ብዘይቲ ነዲዶም ዝሞቱ ሸፋቱ ኣርያ እታ ናይ መወዳእታ መርቢል እውን ብዘይ ዝኾነ ዘይቲ ጥርሓ ተሪፋ ነበረት። ኣሊባባ ብዝረኣዮ ተገሪሙ እቲ ነጋዳይ ከ ኣበይ ኣትዩ ኢሉ ሓተታ። ሞርጋና ከዓ ናይ ምንታይ ነጋዳይ? ነጋዳይ መሲሉ ዝመፀኮ ናይቶም ሸፋቱ ሓላፊ እዩ ምስ በለቶ ነቲ ነጋዳይ ባህሊ ምስ ረኣዮ ዝፈልጦ ዝመሰሎ ኣብ ልዕሊኦም ተሓቢሉ ኣብ ዝነበረ ግዜ ምዃኑ ዘከረ። ብድሕሪኡ ሞርጋና ቅድሚ ቁሩብ መዓልታት ንኣሊባባ ንምቕታል ኣብ ማዕፅኡ ብቾክ ምልክት ገይሮም ከም ዝነበሩ ንሳ እውን ነቲ ምልክት ብምጥርጣር ኣብ ኩሎም ጎረባብቲ ተመሳሳሊ ምልክት ከም ዝገበረት ነገረቶ። ብድሕሪኡ ሓደ ሽፍታ ብምሓዝቱ ከም ዝተቐትለ ስለ ዘይፈለጠት ክቐትሉኻ ካብ ዝደልዩ 40 ሸፋቱ 2 ጥራዮም ተሪፎም ንመጻኢ ተጠንቀቕ በለቶ። ኣሊባባ ብግዲኡ ንሞርጋና ካብ ልቢ ምስ መስገና ሓደ መዓልቲ ውዕለታ ከም ዝኸፍል ነገራ። ሓላፊ እቶም ሸፋቱ ግን ሓሪቑ ናብ ዋሽኡ ምስ ተመልሰ ንኣሊባባ ቀቲሉ ናይ መሓዝቱ ሕነ ክፈዲ ወሰነ። ነዚ ክገብር ዝኽእል ከዓ ብረቂቕ ሜላ ምዃኑ ስለ ዝተረድአ ንጽባሕይቱ ንግሆ ናይ ነጋዳይ ክዳን ተኸዲኑን መልክዑ ብሜላ ቀያይሩን ናብ ከተማ ኸደ። ኣብ ቅድሚ ናይ ወዲ ኣሊባባ ድንኳን ሓደ መደብር ተኻሪዩ ዝተፈላለዩ ዓይነታት ሸቐጥ ገዚኡ ክሽቅጥ ጀመረ። ቀስ ብቐስ ከዓ ምስ ወዲ ኣሊባባ ክላለን ክቀራረብን ጀመረ። ልውህ ዝበለ ጠባይ ዝነበረ ወዲ ኣሊባባ በቲ ሽፍታ ዝግበረሉ ዝነበረ ግብዣን ዝብርከተሉ ዝነበረ ገጸ በረከትን ነብኡ እናጋነነ ይነግሮ ነበረ። በዚ ምኽንያት ከዓ ኣሊባባ ምስቲ ሰብኣይ ክላለን ክቀራረብን ጀመረ።
ሓደ መዓልቲ አሊባባ ነቲ ነጋዳይ ሎሚ ዝጥዕመካ እንተኮይኑ ገዛ ከድና ምሳሕ ክእንግደካ መደለኹ ዝጥዕመካ እንተደኣ ኮይኑ ክብል ሓተቶ ከምዚ ዓይነት ዕድል ይፅበ ስለ ዝነበረ ከዓ ዕድሚኡ ተቐቢሉ ምስ አሊባባ ኸደ ኣብ ገዛ ምስ ኣተዉ አሊባባ ንሞርጋና ሎሚ ዓበ ጋሻ ሒዘ ስለ ዝመጻኹ ጥዑም መግቢ ኣዳሊኺ ኣቕርብ ይበላ ሞርጋና ከዓ መግቢ ኣዳልያ እናቕረበት ነቲ ጋሻ ምስ ረኣየቶ ንቕሕቲ ስለ ዝነበረት ሓላፊቶም ሸፋቱ ምዃኑ ኣስተባሃለት ኣብ ውሽጢ ጃኬቱ ከዓ ዓቢ ካራ ሓቢኡ መሓዙ ረኣየት ናብ ገዛ ክቐትሎ ከም ዝመፀ ከዓ ፈለጠት ምሳሕ ተበሊዑ ምስ ተወድአ ሓላፊቶም ሸፋቱ ሕጅስ ንአሊባባን ወዱን ወጊአ ክቐትሎም እናበለ እናሓሰበ እንከሎ ሞርጋና ናይ ደራፊት ልብሲ ለቢሳ ብሙዚቀኛታት ተዓጅባ ናብ ንአሊባባ ዝነበሩሉ ክፍሊ ኣተወት ኣብቲ እዋን ድሕሪ ግብዣ ደርፊ ልሙድ ስለ ዝነበረ ነቲ ሽፍታ ሙዚቀኛታት ምእታዎም ኣይገረሞን ሞርጋና ከይትፍለጥ ኢላ ገጻ ብማስክ ተሸፊና ነበረት አሊባባ ኮነ እቲ ጋሻ ከዓ ንሳ ምዃና ኣይፈለጡን ነይሮም ህርመት እቲ ሙዚቃ ምስ ጀመረ ሞርጋና ብዘገርም ኣካላዊ ምንቅስቓስን ሳዕስዒትን ኣፍዘዘቶም እቲ ሽፍታ ከም ዝተማረኸላን ዝፈዘዘን ምስ ረኣየት ከዓ እናሳዕስዐት ናብ ጥቕኡ ተጸጊዓ ኣብ ውሽጢ ቀሚሻ ሓቢኣቶ ብዝኣተወት ካራ ልቡ ወጊኣ ቀተለቶ ብቕፅበት ከዓ ጌራቶ ዝነበረት ማስክ ውፅያ ብምንባራ አሊባባን ወዱን ዝዓበደት መሰሎም ስለዚ ከዓ አሊባባ ተስኡ ብሕርቃን እንታይ ክትገብር ዘለኺ ኣብ ገዛይ ዓዲመ ዘምጻኽዎ ጋሻ እንታይ ጌርኪ ክቐቲልክዮ በላ ሞርጋና ከዓ ናይዚ ሽፍታ ህይወት ዘጥፋኽሉ ምኽንያት ንዓኻ ንወድኻ ንምድሓን ኢለ በለት ንስኻ ግን ዓብ ጋሻይ ንትብሎ ዋና ወይካ ቀንዲ ጸላኢኻ ምዃኑ ዝተገንዘብካ ይመስለኒ እዚ ሽፍታ ሓላፊ እቶም ሸፋቱ ዝነበረ እዩ እስቲ ኣስተውዒልካ ጠምቶ በለቶ ምስ ረኣዮ ከዓ ዝተብሃሎ ብድሕሪኡ አሊባባን ሞርጋና ብፍቕርን ፍሽኽታን እናጠመተ ዋሕስ ህይወተይን ህይወት ስድራይን ሞርጋና ብዘይፍላጥ ስለ ዘኾረኹኺ የቕሬታ ግበረለይ ውዕለትኪ ብህያብ ኮነ ብምስጋና ጥራይ ምምላስ ስለ ዘይኽእል ምስ ወደይ ክትምርዓውን ኣካል ስድራይ ክትኮንን እየ ዝደሊ ድሕሪ ምባሉ ገፊሕ መርዓ ተገይሩ ወዲ አሊባባን ሞርጋናን ተመርዓው ድሕሪ ሰሙን አሊባባ ናብቲ ናይ ሸፋቱ ዋሻ ኸይዱ ሲሳም ተኸፈት ኢሉ ምስ ተኸፍተሉ ኣትዩ ኣብ ጣውላ ዝዓሰወን ዝበስነወን ምግቢ ምስ ረኸበ ሓላፊ እቶም ሸፋቱ ከተማ ምስ መጠ ዝኾነ ሰብ ናብቲ ዋሻ ዘይምእታውን እቶም 4 ሸፋቱ ብምልኦም ከም ዝሞቱ ነረጋገፀ ብዛዕባ ናይቲ ዋሻ ሚስጥራዊ መኽፈቲ ቃል ይፈልጡ ካብ ዝነበሩ ሰባት ማእኸል በይኑ ከም ዝተረፈ ዘኪሩ እዚ ኩሉ ናይ ዋሻ ሃፍቲ ናቱን ናይ ስድሮን ምዃኑ ፈሊጡ ተደሰተ ካለ መዓልቲ ንወዱ ናብቲ ዋሻ ሒዝዎ ብምኻድ ኣብቲ ውሽጢ ዘሎ ሃፍቲ ምስ ረኣዮ ኣከፋፍታት ዋሻ ኣረዲኡ ንኽኸፍቶ ደጋጊሙ ፈተኖ ወዲ አሊባባ መኽፋት እቲ ዋሻ ብዝግባእ ምስ ለመደ ብድሕሪኡ አሊባባን ስድሩን እስካብ ዕለተ ሞቶም ብሓጎስን ደስታን ነበሩ።